سلام كم يتوعلو زخوركم تخطاتلتي فنو إيري تي في نلو معربي 19 حسن فرق معلتن فرانس تدالوه حافشاوي زينة ومسناد وحيزنا لكم قريبنا لنا نمكتتالكم بخبر زعدم خالد محمد برهان بقندنا تبتاتق فيلم أبزوبا ماكل زركبا خزن تمايز مسقن تحستو كم زواحللات حبيرو قبناتن حدقاتاتن نمكلخال نروح تساتفو هزبي أقداس مخانو بوليس زوبا ماكل قليسو أبنو زوبا حقاز حمام عاصو نمكو تصار سفيحن أدمعن نتفتاتي سلاسل الله فرنسا نلولاونت هاجرو زتحس وتهدراو نتفتات تكايد كمزلا منغست مالي خسيسو أمريكان ديسيت تايوانن وقعوي نقداو زر كايدا خمسة سمامعا حبيران وانا تصحفي حبرات هاجراتن بريزيدنت توركن أبو داي كينات يوكرين وس بريزيدنت زيلينسكي زتيوم زرزر زينا فلماغن حبريتا كام منستر تعنا تمالي أما مرمر ماكلات زواماتات دوبن ماكلن بستقبره ناي لاباراتوري مرمراتات سلست زيغاتات بكورونا فيروس ملكافهم ترغاغيزوم أدراشوم دما كلتا من دفرا حد دما دكم حريم زخمزيلن كله كورونا فيروس ترخيبهم أب هوسبيتالات تعقيبهم كنكن كبرلهم صنحو 16 كاب زوبا ماكل حد دما كاب زوبا دوب بدمر 17 زيغاتات حاويهم تفاني مالهم بز مسرت أغلال قطري بكورونا فيروس تلخ زيغاتات كسعلومي 10,246 بتيح لهم 10,000 كلتن كابزياتهم حاوي مستفانو 203 بموت زتفليو 40 حدن دما جينا بهوسبيتال تعقيبهم كنكنز قبر لهم زلو يوم منستر تعنا 10,000 حسا كلتشان 20 كلتن لوم زبن بزلو سناي كرامات تحجيزن أبزوبا ماكل زركبا خزن تمايز مسجن تحسكو خمسة وحللات حبيرو وكيل إرينا يوناتان يعبيون زدالو زينا وتصبصاب دانا يتقبري هوت كتغرويا أبزوا ماكل زركبا نسبن تريتن زقلقلا لعلي 85 ديقاتاتن رهياتاتن بزلو سناي كرامات اتن لعلي 800 زمسكن تحسكو خمسة وحللا كاب كفلي هنس أولم عز ترخب حبريتا أفليتوم أبتك كفلي حلافي جنفر حرشاوي تحت قرطي إنجنير أبراهام دانييل نيرينا أبزهب حبريتا أبزوا مأكل كرامات دونجيوكا أنت جمرة أبز وانزي بزوق عزلو صبق مت أنزلو وزناب اتندقاتات كم عبيتن قلك ملان كلوا قلون فرقي كم زلوا بمحبار كابتي بدمر كحزو أزخلا لعلي 6 مليون متر كيوب بمأكل جمجام أستات 500 أوهلي لن كم زلوا قليتهم لو زوان تخرانات أبزوانا من الباش كورب زنقيلو كا تجمره بفلا أبزناي كابي نزوا قرنا فيه كاب أسران كلتن ناي سنة جمره بتن بو زلوا ديكاتات قلت فين كمال أخيلا مالتي بحافشون تبعي كسالي دحريون سازقت عليه زناي كالو نسان زوها زلوا على بسمين بدوم زلواون وزحت ديكاتات بوم حزان الله قليان لعل فرق واسحنا الله بزحات كابن كاملين كاتم فسالة مالتي سلازم حافج أخرية خلنا درجات دقاتنا لعلي 85 درجات دقاتات تبوق ما يحز مليون لمالتي لازم زي زلنا تفسوقنا غرامات نحرق تصيلو ملو تندقاتنا بفلا إذا مسنون حرشان تكمل دقاتات كملا مهانن أو تسبهلنا مالتي أب زحلف عمتات أمن أزواتات بريخ سرجقان قالا نفحن زتهان صح حدست ديقاتاتن رهاياتاتن كينيوم وحس منجتات زستماي 7 انسساتاتن لمعات حملتن فرتاتن أم وحسون لعل أوركتو يقبرا خمزة لوازا حبرة إنجنير أبراهام حارستو تواليلو نزلت أقاتات ماي بقطابي أقبابات أبتي قبو معلاكو علوة الزخاخيروم حارسات نايب حاكم زحفة وانات صبوق توكرنا عملوا لمعات يرادين صبوق تيتون كراوز أني حميم تساقم سنة نايب حسرتي ومنا باشاب زحلف حاجة سيزنوحي مرقان زحت اندقاتات تامو دائم بسحن سنيحن حجيقن زي خرمتن نايب حاك إذا تابع خرمت قينو ديقا مريء الله مالله مريتهم يداد الله مالت حجي سلازنا يمسنا وان حجي خرمتن ديو كتيلو زهلنا حاجة اوان
ሰፊሕ ዝኾነ መስኖ ስርዓት ክሰርሑ ምዃኖም ኢና ንፅበ ማለት እዩ ኣብ መወዳእታ ድማ እተን ዴጋታት ብድበት ከይመልኣ ነበርቲ ዓድታትን ንእዞባታትን ኣብ ልዕሊኤን ዛላታትን ከትርታትን ክሰርሑ ተላብዩ ሓረስቶት ዓዲ ላምዛ ኣብ ንእዞባ ጋላ ነፍሒ ኣብ ዝሃብዎ ርእቶ ሳላትን ብገዚፍ ወፃኢታት ዝተሰርሓ ዲጋታትን ራህያታትን ኪንዮ ዕለታዊ ምግቦም ዝኸይድ ሕርሻዊ ምህርቲ ሓፍሲ ከም ዘለው ብምጥቃስ ግቡእ ክንክን ክገብሩለን ዘለዎም ድልውነት ኣረጋጊጾም እዚ ክራማ እዚ ጥሉል ክራማት እዩ ስለምንታይ ሲ ዋላ እኳ ድንጉ ኢሉ እንተመፀ ኣብቲ ዝናቡ ግን ብጣዕሚ ፅቡቅ ዝናባት እዩ ዝዘንብ ዘሎ ንባዕሉ ዛ ዲጋ እዚኣ ከምዛ ዝረኣኹማ እዚኣ ዲጋ ናይ ዓፀና ናይ ኣደቃሽ ናይ ሰልሲ ናይ ኩሉ ተማክል ዲጋ እንድያ ሕጂ እዚኣ ሲ ዳርጋ ከይዳ ነይራ ምስቲ ዝነበረ ናይ ማይ ጉድለታት ኣብቲ ንመጀመርታ ዝሃረመ ግን ብሓንቲ መዓልቲ እያ መሊኣ ኣብ ካልኣይ መዓልቲ ፈሲሳ ማለት እዩ ጉባእ ጠቃማ ኢና ንጥቀመሉ ዘለና ማለት እዩ ኣፍርያቷ እውን ብጣዕሚ ፅቡቅ እዩ ህዝቢ ገበናትን ሓደጋታትን ብምክልኻል ጸጥታ ከባቢኡ ንምውሓስ ብንቕሓት ክሳተፍ ኣብ ራብዓይ መደበር ፖሊስ ዞባ ማእከል ሓላፊ ምርመራ ገበን ፀዊዑ ሰርጌንት ዮሃንስ ታደሰት መል 18 ነሓሰ ምስ ነበርቲ ንዞባ ዕዳጋ ሐሙስ ኣብ ዝገበሮ ርክብ ምብራኽ ኣፍልጦ ሕጊ ኣብ ሕብረተሰብ ገበናት ኣብ ምክልኻልን ገበነኛታት ኣብ ምቅላዕን መሰረታዊ ምዃኑ ብምጥቃስ ምስ መደበራት ፖሊስ ዝግበር ምትሕብባር ክዓዝ ኣዘኻኺሩ ኣብ ቀዳማይ መንፈቅ 2022 ኣብ ራብዓይ መደበር ፖሊስ ካብ ዝተመዝገበ 239 ገበናት እቲ 112 ጉዳያት ተጻሪዩ ናብ ቤት ፍርዲ ከም ዝሓለፈ ዝገለጸ ሰርጌንት ዮሃንስ ዝበዝሑ ገበናት ብመንስያት ዝተፈጸሙ ስለ ዝኾኑ ወለዲ ኣብ ምክትታል ደቆም ዕቱባት ክኾኑ ገበናት ስርቅን ምግታእ ድማ ህዝቢ ኣብ ተሓሕዛ ንብረቱ ጥሪቱን ገንዘቡን ጥንቁቅ ክኸውን ተላብዩ ተሳተፍቲ ኣብ ዝሃቦ ርእቶ ኣብ ሕጊ ዘተኮራ ኣስተምህሮ ኣገዳስነቱ ልዑል ስለ ዝኾነ ብቐጻሊ ዝካየደሉ መንገዲ ክናደ ርክብ ህዝብን ፖሊስን ድማ ዝያዳ ክሒላ ዘኻኺሮም ራብዓይ መደበር ፖሊስ ዞባ ማእከል ንጥፈታቱ ኣብ ንኡስ ዞባታት ዕዳጋ ሐሙስ ማይተመናይ ፓራዲዞን ገለ ክፋል ንኡስ ዞባ ጸጸራትን የሰላስል ኣብ ንኡስ ዞባ ሓጋዝ ዓሶ ንምቁፅጻር ብሰፊሕ ተሳትፎኩም ኣድማዒ ማእቶታዊ ንጥፈታት ክሰላሰል እንከሎ ንቕሓትን ኣፍልጦን ሕብረተሰብ ኣብ ጠንቅታትን ሳዕቤናትን ናይቲ ሕማም ክብ ንምባል ድማ ጎስጓሳትን ኣስተምህሮታትን ተዋሂቡ ብ17 ነሓሰ ብደረጃ ከተማ ሓጋዝ ኣብ ዝተኻየደ ማእቶታዊ ስራሕ ንዘሎ ጥሩል ክራማት ፅሬት ከባቢ ኣብ ምውሓስን ጣንጡ ክራብሓሉ ዝኽእላ ጎዳጉድን ዕቋር ማያትን ኣብ ምድፋንን ከምኡውን ፀረ ጣንጡ መድሃኒት ኣብ ምንጻግ ዘጠቓልል መደባት ተዓሚሙ ኣብ ቆማዊ ሆስፒታል ሓጋዝ ክኢላ ህዝባዊ ጥዕና ወይዘሪት በቲኤል ተኪኤ ንነበርቲ ኣብ ዝሃበቶ ኣስተምህሮ ኣገባባት ምክልኻል ዓሶ ብሰፊሑ ድሕሪ ምብራህ ንዝያዳ ውሕስነት ተጀሚሩ ዘሎ ማእቶታዊ ንጥፈታት ፅሬት ክቕፅል ግቡእ ኣጠቓቕማ ናሙስያ ክዝውተር ዝኾነ ምልክታት ናይቲ ሕማም ዝኽሰት ድማ ተቐላጢፍካ ናብ ትካል ጥዕና ክኽየድ ምዒዳ ሓላፊ ከባቢያዊ ጥዕና ኣቶ ሙሴ ገብሪ ህይወት ብወገኑ ኣብ ዝሓለፈ ዓመታት ክካየድ ብዝፀንሐ ውሁድ ሳዕሪ መልከፍቲ ዓሶ ኣዝዩ ውሕድ ከም ዝነበረ ኣብዚ ግዜ እዚ ግን ብሰንኪ ሸለልትነት እናወሰኸ ምምፅኡ ብምጥቃስ ነበርቲ ዕቱብነት ብምርኣይ ነቶም ጠንቅታት ከወግዱ ተላብዩ ዝኸበርኩም ተዓዘብትና ድሕሪ ዝሓፃር መሰጋገሪ ዝስዕብ ኣህጉራዊ ዜናታት እዩ ምክትታልኩም ክትቅፅሉ ደጊምና ብኽብሪ ንዕድም ፈረንሳ ንልኡላውነትን መሬታዊ ሓድነትን ሃገሩ ዝጥሕስ ወተሃደራውን ስልያውን ንጥፈታት ተካይድ ከም ዘላ መንግስቲ ትማሊ 18 ነሓሰ ኸሲሱ ፈረንሳ ንሽበራውያን ጉጅለታት ናይ ኣጽዋርን ገንዘብን ደገፍ ብምግባር ንጸጥታዊ ኩነታት ሃገሩ ተጋድዶ ከም ዘላ እዩ መንግስቲ ማሊ ኣብ ትኽሲ ገሊጹ ዘሎ ፈረንሳ ኣብ ዓመት እዚ ጥራይ ስልያዊ ንጥፈታት ንምክያድን ሽበራውያን ንምድጋፍን ልዕሊ 50 ግዜ ንኽልኣየር ሃገሩ ከም ዝተሓሰት ዝሓበረ መንግስቲ ማሊ ባይቶ ጸጥታዊ ድሕቡራት ሃገራት ተጻውኦታት ፈረንሳ ደው ንምባል ህጹጽ ኣኼባ ክካየድ ፀዊዑ ኣብ መፋርቅ 2020 ብዕልዋ ስልጣን ዝሓዘ መሰጋገር መንግስቲ ማሊ ምስ ፈረንሳ ንዝጸንሖ ጸጥታውን ወተሃደራውን ውዕላት ናይ ምስራዝ ስጉምቲ ድሕሪ ምውሳዱ ካብ ፈረንሳ ተጻውኦታት ክመጽኦ ከም ዝጀመረ እዩ ዝሕበር እቲ መሰጋገር መንግስቲ ሰራዊቱ ሽበራዊ ተርእዮታት ንምምካት ዓቕሚ ከም ዘለዎ ብምጥቃስ ኣብ መሬቱ ንዓመታት ዝዓስከረ ሰራዊት ፈረንሳ ክወፅእ ድሕሪ ምጽውዑ እቲ ግዳማዊ ሰራዊት ማዓስከራቱ ከም ዘረከበ ጸብጻባት የረድኡ ካብ 2012 ኣብ ማልን ከባቢያን ዝካየድ ዘሎ ብፈረንሳ ዝምራሕ ወተሃደራዊ ወፍሪ ኪኖ ምዝማት ጸጋታት ካልእ ኣበርክቶ ከም ዘይብሉ እዮም ህዝብን መንግስትን ማሊ ዝወቕሱ
ኣሜሪካን ኣካል ሉላዊ ግዝኣት ቻይናን ዝኾነት ደሴት ታይዋን ግዝኣታዊ ንግዳዊ ወግዓዊ ንግዳዊ ዝርርብ ከካይዳ ተሰማሚዐን ብመሰረት ሓበሬታ ሰመዝ ንግዲ ኣሜሪካን ታደሴትን ናይ ቀዳማይ ዙርያ ዝርርብ ኣብ ዝመጽእ ክልተ ኣዋርሕ ክካየድ ምዃኑ ተፈሊጡሎ ነቲ ውጥን ብትሪ ዝተቃወመት ቻይና ሉላውነታን ግዝኣታዊ ሓድነታን ንምውሓስ ኣድላይ ዝበለቶ ስጉምቲ ከም እትወስድ ብኣግኡ ኣጠንቂቐላ በዚ ድማ ብሰንኪ ምጥታው ኣሜሪካ ምስ ቻይና ተፈጢሩ ዘሎ ወተሃደራዊ ምትፍናን ካልእ ኣንፈት ከይሕዝ ሓያሎ ወገናት ስጋኣቶም ይገልጽሎ ቻይና ነቲ ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፔሎሲ ኣብ መጀመርያ ናይ ዝወርሒ ነሓሰ ኣብ ደሴት ታይዋን ዝገበረቶ ምብጻሕ ንምቋምን ነታ ደሴት መልእኽቲ ንምትሕልላፍን ገዚፍ ወተሃደራዊ ልምምድ ከተካይድ ከም ዝቐነየት ጸብጸባት የረድኡ ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተሬሽን ፕሬዚደንት ቱርኪ ጣይብ ኤርዶጋንን ትማል 18 ነሓሰ በጉዳይ ኩናት ዩክሬን ምስ ፕሬዚደንት ቮሎዲሚር ዜሌንስኪ ከም ዝተዘራረቡ ማዕከናት ዜና ቃሊሐን ኣብቲ ኣብ ከተማ ሌቪቭ ዝተኻየደ ስሉሳዊ ርክብ ሚስተር ጉተሬሽን ፕሬዚደንት ኤርዶጋንን ኩናት ዩክሬን ንምዕራፍ ሩስያን ዩክሬንን ክዛተያ ሓሳብ ከም ዘቕረቡ እንተኾነ ግን ፕሬዚደንት ዜሌንስኪ ሩስያ ሰራዊታ ከይሰሓበት ዘተ ከም ዘየካይድ ከም ዝገለጸ ተጋዊሑ ኣብ ልዕሊ ዩክሬን ዝጀመረቶ ፍሉይ ስርሒት ሉላውነታ ንምውሓስ ምዃኑ እትገልጽ ሩስያ ነዚ ሚስተር ጉተሬሽን ፕሬዚደንት ኤርዶጋንን ዘቕረብዎ ሓሳብ ኣመልኪታ ዝሃበቶ ምላሽ ዛጊት የለን ብዘይካዚ ሚስተር ጉተሬሽን ፕሬዚደንት ኤርዶጋንን እቲ ሩስያን ዩክሬንን ንሓድሕደን ዝዋቃቕሳሉ ዘለዋ ኣብ ልዕሊ ኒውክሌሳዊ ትካላት ይካየድ ከም ዘሎ ዝግለጽ መጥቃዕታት ደው ክብል ፀዊዖም ዋና ጸሓፊ ሕቡራት ሃገራት አንቶኒዮ ጉተሬሽን ፕሬዚደንት ቱርኪ ጣይብ ኤርዶጋንን ተወሳኺ ብዛዕባ ውሕስነት ናይቲ ኣብ ዝሓለፈ ቀረባ መዓልታት ተግባራዊ ዝኾነ ካብ ወደብ ኦዴሳ ብጸልም ባሕሪ ዝካየድ ሰደድ ስርናይ ከም ዝተመያየጡ እውን ተፈሊጡሎም ዝኸምዚ ኢሉ እንከሎ ኣሜሪካ ንዩክሬን ናይ ልዕሊ 800 ሚልዮን ዶላር ተወሳኺ ወተሃደራዊ ደገፍ ከም እትገብር ትማሊ 18 ነሓሰ ኣፍሊጣ ኣቐዲማ ናይ ቢልዮናት ዶላር ተመሳሳሊ ደገፍ ናብ ዩክሬን ዝለኣኸት ኣሜሪካ እቲ ስጉምቲ ንኩናት ዩክሬን ዘኽርር እምበር ኣብ ሚዛን ሓይሊ ዘምጽኦ ለውጢ ከምዘየለ ወተሃደራውያን ተንተንቲ ይጠቕሱ ኪዳን ሰሜን ኣትላንቲክ ኔቶ ብቐንዱ ድማ መራሒቱ ዝኾነት ኣሜሪካ ቀንዲ ጠንቂ ምውላዕ ኩናት ዩክሬን ምዃኖም ክግለጽ ጸኒሑ እዩ ب17 نحاسة ኣብ ከተማ ካቡል ኣብ ዝርከብ መስጊድ ብዝተፈጸመ ሽበራዊ መጥቃዕቲ ብውሕዱ 21 ሰባት ተቐቲሎም በቲ መጥቃዕቲ ሁስያት ዝረከቦም ልዕሊ 30 ቆሲሎም ብምህላዎም ቁጥሪ ምውታት ክውስኽ ከም ዝኽእል ሰመዝ ጥዕና ኣሚቶም ኣለዉ ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ሽበራዊ ጉጅለ ዳዕሽ ቀዳማይ ጡርጡር ምዃኖም ሰመዚ ኣፍጋኒስታን ሓቢሮም እቲ ሽበራዊ ጉጅለ ኣብ ዝሓለፈ ቀረባ እዋናት ኣብ ዝተፈላለዩ ከባቢታት ኣፍጋኒስታን ከካይዶ ብዝጸንሐ መጥቃዕቲ ሰብኣውን ጸጥታውን ክሳራታት ከም ዝወረደ ጸብጻባት የረድኡ ኣብ ኣፍጋኒስታን ተኸሲቱ ዘሎ ጸጥታውን ወተሃደራውን ቅልውላው ሳዕቤን ናይቲ ን10 ዓመታት ኣብቲ ሃገር ዝተኻየደ ግዳማዊ ወተሃደራዊ ምትእዝታው ምዃኑ ንኹነታት ሃገር ብቐረባ ዝከታተሉ ወገናት ይጠቕሱ ቱርክን እስራኤልን ሻሕኪሩ ዝጸንሐ ዲፕሎማስያዊ ዝምድናን ናብ ንቡር ንምምላስ ክሰርሓ ተረዳድየን ክልቲአን ሃገራት ኣብ ዝምርዳእ እዚ ዝበጽሓ ቀዳማይ ሚኒስተር እስራኤል ያኢር ላፒድ ፕሬዚደንት ቱርኪ ጣይብ ኤርዶጋን ብ27 ነሓሰ ኣብ ዘካየድዎ ናይ ቴሌፎን ርክብ እዩ ከም ኣካል ትስምምዕ ክልቲአን ሃገራት ኣምባሳደራት ክለዋወጣ ምዃነን ኣብቲ ርክብ ኣፍሊጠን ኣለዋ ኣብ ዲፕሎማስያዊ ጥራይ ዘይኮነ ኣብ ቁጠባ ንግዲ ዕደናት ጸጥታን ካልእ ጽላታትን ክትሓጋገዛ ምዃነን እውን መራሕቲ ክልቲአን ሃገራት ገሊጾም ኣለዉ እስራኤል ኣብ 2018 ኣብ ወሽመጥ ጋዛ ኣብ ዘካየደቶ መጥቃዕቲ ሱሳ ፍልስጤማውያን ድሕሪ መቕተላ ምስ ቱርክ ዝነበራ ዝምድና ከም ዝሻሕከረ ከም ሳዕቤኑ ድማ ክልቲአን ሃገራት ኣምባሳደራትን ክስሕባ ከም ዝወሰና ጸብጻባት የረድኦም እዚ ከምዚ ኢሉ እንከሎ ዝምድና ንምምሕያሽ ተበፂሑ ዘሎ ስምምዕ ንፍልስጤማውያን ንዝገብሮ ኩሉ ሜዳዊ ደገፍ ዝጎሲ ከም ዘይኮነ መንግስቲ ቱርኪ ኣፍሊጡሎም ኣብ ብሪጣንያ መጠን ዘቕባበ ልዕሊ 10 ሚእታዊት ከም ዝበጽሐ እዚ ድማ ኣብ ዝሓለፈ 10 ዓመታት ኣብታ ሃገር እቲ ዝለዓለ ምዃኑ ጸብጻባት ሓቢሮም ኣብ ብሪጣንያ ከምዚ ዓይነት ተርእዮ ካብ ወርሒ ለካቲት 1982 ተኸሲቱ ምንባሪኦም ቶም ጸብጻባት ዘረድኡ እዚ ሓዱሽ ቁጠባዊ ክስተት ኣብ ህዝቢ እቲ ሃገር ከቢድ ጸቕጢ ፈጢሩ ከም ዘሎዮም ናይ ቀረባ ተዓዘብቲ ዝገልጹ ኣብ ኣህጉር ኤውሮጳ ተኸሲቱ ዘሎ ናሃር ዋጋታት መሰረታዊ ጠለባት ህይወት ብሓፈሻ ነዳድን መግብን ድማ ብፍላይ ቀንዲ ጠንቂ ናይቲ ዘቕባበ ምዃኑ ክኢላታት ቁጠባ ይሕብሩ እቶም ክኢላታት ቁጠባ ብሪጣንያ ናብ ደረጃ ዝሕታለ ከይወርድ ስጋት ከም ዘለዎም ገሊጾም ኣለዎም መንግስቲ ብሪጣንያ ብሰንኪቲ ዘቕባበ ኣብ ልዕሊ ህዝቢ ዝስዕብ ዘሎ ቁጠባዊ ጸቕጢ ንምቅላል መጠን ወለድ ብ1.75 ሚእታዊት ክብል እኳ እንተወሰነ
ዝጥቀስ ፍታሕ ከም ዘይከኣለ ግና ባንክታት ብሪጣንያ ይገልጻ ኩናት ዩክሬን ብምስባብ ኣብ ልዕሊ ሩስያ ዝተገብረ እገዳ ኣብ ሃገራት ኤውሮጳን ኣሜሪካን በቀሊል ዘይግመት ቁጠባዊ ዝቕባበ ወይ ቁጠባዊ ጸገማት ከስዕብ ከም ዝኽእል ተንተንቲ ከጠንቅቑ ጸኒሖም እዮም ዜናው መሰናዶና ንምዛም አርሳት ዜና ክንደግመልኩም ኣብ ዞባ ማእከል ዝርከባ ኸዘንቲ ማይ ዝምስገን ትሕዝቶ ከም ዘዋህለላ ተሓቢሮም ገበናትን ሓደጋታትን ንምክልኻል ንቁሕ ተሳትፎ ህዝቢ ኣገዳሲ ምዃኑ ፖሊስ ዞባ ማእከል ገሊጾም ኣብ ንዞባ ሓጋዝ ሕማም ዓሶ ንምቁፅጻር ሰፊሕን ኣድማዕን ንጥፈታት ይሰላሰል ኣሎ ፈረንሳ ንሉእላውነት ሃገሩ ዝጥሕስ ወተሃደራዊ ንጥፈታት ተካየድ ከም ዘላ መንግስቲ ማሊ ኸሲሱ ኣሜሪካ ደሴት ታይዋንን ወግዓዊ ንግዳዊ ዝርርብ ከካይዳ ከም ዝተሰማምዓ ሓቢራን ዋና ጸሓፊ ዕቡራት ሃገራትን ፕሬዝደንት ቱርክን ኣብ ጉዳይ ኩናት ዩክሬን ምስ ፕሬዝደንት ዜሌንስኪ ዘትዮም ዜና ተፈጺሙ ብሩኽ መዓልቲ